كبراتن فوراتن تاتلتي فري برودكشنز تحند قنيهم كمي تقنيو بقولو سلام أملاخ بزحلكم صبوقتلو تسفا قبر لو معالتي طعمي خبرات حواتي حيزلكم مسئلهو قواتهم بزح كمن مهار فلت سي بمجمريان بار من مخانهم بعلم كلالينا كحتهم ايه أملاخ مسكن أملاخ نسمعت السلسة امين ابرنا عيوكم أنا في الساعة كم في بحال اسمي أروى بهاني بهان بعد حدار أدرس لستقولون أب نيذرلاند ما ينبر مالك كميو أتعابياكم انتاي نيرو كمي اسكي بزعواكم قال نقرات نقرونا أنا فأدي تبرر خوفوي لما برهاني توليدة أب عدي أب إرترائي توليدة عليه مالكيو قال عثرت حدا عمد مسكونكو بحماما قطعي عينتي عويرة مالكيو دحريقو نابيت مرتي أبرها بحثا عين صوران أسمرا تتسميرة أو مبعتاوي تمرتي دحريقوون على أي درجة بيت مرتي كلو ودي إيه أب يونيفرسيتي دما تماهيرة أسمرا أمت ميرة مالكيو دوغانا الساعة بحال كمتي أعدي مسوركو شوعته حواتي أمامهم أنا مالتي من صبونا مسدينا من عبنا دحريقن أبوي نميرا سلزوسة أدي يخمبون كمدن قينا يعبياتنا كاو قتيلو أنا ود 11 عمت مسكونكو أب شعاتن إسن 84 مالتي قلعت قينا ناس تصاوتنا ب تنقلقبنا قلعت مالتي فنجي تفنجيو دحريو عينتي سن كيلا مالتي بيت مرتي مجمرة مبعثاتي لا سنقلا دحريها أب جنرون أب لا سنقلا أب ما حوار مالتي كتيليو دحري سكندري أب نفاسي يمهارنيرة سكا 10 كفلي أو 10 كفلها بيت مرتي سماعات أب اسمرا مزي أمين مرس اسمرا ني 5 عامت حقي أصنعي بحقي كمريقة مالتي دحريو ناب منيستر ليون سبعة ناتن تمديبه أبت مجمريا كمي إكسبرت أبت معكلاي بيسفت وين سرق نير دحريقن أبتي معكلاي نايزوبا معكل بيسفت ويبوزوح بزيو سبب تتشل أبوروز فلتو أو بيت فردي ناي سرعتنياتاتنا سرحتن ليبر فورت سلازنبر أو تمديبه أبت شنفر عدي سقع كنت شفن 11 عبد كسب السودان زوصاه نالو كزي يسرح نيرو مالتي امونغو حدار غير دحري تمرتي موداي كمسي اقدمنا توسنايو سلسله قلعت كنولد كيلنا املاح مسكن ناي كلتيكم زغرم دك 11 عمت كلكم يخم عينتكم عيركم مالتي ببينو عينت ميمثل تخنتات حدا بتعناي حدا دما كافنجيو انا اشتهم غنا دك 11 عمت يخممو كما ينيرو تبدهوتات كما يمثل اسكي غلصولنا اكيو ابيت بودهوي مخناتو على ابتي نصاوتلو مساتنا هنغيلو زغبانا ادمن ايت ነገር ተخغاتنا ካደሎ ኮሎ በትላይ አነ ዝዝኩሮ ለዕሉ ኩሉ ዝኸበዳ ندي قبول نايكا مخنياتو كاباي بزوح تسميت نيروا بنشتري كمزي تسفى ذهب ويكا وزحات سباتو تسفى زغموتو ويكا انتعابيس زولو نقر سلد نبرا إذا قداي زي مسفونة أزيا فبيدوا دارقا ليتن معالتن مس مركز مصدقيات يعني رامالي تراسي أزي خبيدوا سلازي بوما تسكان عيكا كبيد نيرو باكا دحريس هو زقصل كوينول اي تسمع عن الباكا قال بفلحه قال كسمع ولا موت محشوا عينت زبل زرباتات يمصاكا يمص مالتي نابزان سلازي مسكومو كبيد نيرو بفلاي ابتي مجمريا اتي بدنا نداخله مسكده مسكبابيقا سوز حسابات لا تلامامت كمسكتكا التنجر نقلله دحرون
ናብ ዓወት ትመርሓሉ ነገር ይኸውን ማለት እዩ ምናልባት ግን ኣብቲ መጀመርያ ክጠቕስ ከለኹ ብኸምዚ ክገልጽ ዝጸናሕኩ ብሕፅር ዝበለ ከረድእ እኽእል ኣባ ሓፍተይ ከመይ ነይሩ ንዓኺ መጀመርያ ከምዚ ክብሎ ዝጸንሐ ፍስሓ ኣዝዩ ከቢድ እዩ ማለት እዩ ምክንያቱ ኣብቲ ትዘለሉ ትጎየሉ ኣብቲ ትፃወተሉ ግዜ እዩ 11 ዓመት ክንብል ከለና ማለት እዩ ግን እቲ ሕማም ከምኡ ምስ ኮነ ኣብ ዒንተይ እንታይ ምስ ገበረ ማለት እዩ ኣነ ብትሽዑ ግዜ ሓስብ ከለኹ ዳርጋ ኩሉ ሰብ ዝፀልሞቶ ኮይኑ ይስማዓኒ ነይሩ ማለት እዩ ንበይነይ ጥራይ መሰለና ናብቲ ግዜተይ ብዙሕ ግዜ ነደይ ሓታ ነይረ እወ ትብለኒ ነይራ ምክንያቱ ሳኻ ኣነ ትሕቶይ ንኽትዕግስ ኢላ ማለት እዩ እወ ከምኡ እዩ ንዓኺ ጥራይ ኣይኮነን ትብለኒ እሞ ትዑ ተረኣኹ ከዓ ዓዲ ስለ ዝነበረ ከም ተንመሓዙተይ ወፍሩ ናብ በጣል ናብ መሓሳኣት ሕሉ ገለገለ ከመይ ኢሎም ደኣኸዱ ኣለዉ ገለ ብላ ማለት ሽዑ እናበረህለይ ከይዱ ንበይነይ ምዃኑ ማለት ኣብቲ ግዜተይ ብጣዕሚ ከቢድ ነይሩ ማለት ኮምፕሊትሊ ኣይ ጠቕላላ ኣይጠፍአን ነይሩ ከዓይነይ ነይሩ ንብርሃን ይንቀሳቐስ ነይረ እየ ግን ከቢድ ነይሩ ብፍላይ ድማ ዋላ ኣብቲ ሕብረተሰብ ከምዚ ናይ ድንጋፀ መሲሉ ፅብቕትን ዕይንትን ዝብል ቃላት ዝጎድእ ቃላት በቃ ተዓይን እየ ኣነስ ኮይኑኒ እየ ገለ ኢኻ ትብል ኣብቲ ግዜቲ ብጣዕሚ ዝኸብደካ ሽዑ ግን ብዙሕ ኮፍ ኣይበልኩን ኣነ ብቲ ዓዲ ኣብ ብዙሕ ነገር ኣደያ ነይራ ኣብቲ ግዜቲ ኣቦይ ሂወት ኣይነበረን ኣብ ብዙሕ ፈቲናት ለይ ነይራ ወሲዳህኒ ነይራ ግን ለውጢ ምስ ኣነ ቤት ትምህርቲ እየ መፅእ ቀልጢፈ ብዙሕ ዳርጋ ኮፍ ኣይበልኩን ኣብቲ ዓዲ ኣነ ስለዚ ኣብቲ ቤት ትምህርቲ ምስ መፅእኹ ግን ልክዕ ከማይ ዝበሉ ቆልዑት ስለ ዝረኸብኩ ንእሽተይ እውን ብርሃን ስለ ዝነበረትኒ ዳርጋ ብዙሕ ቻሌንጅ ኣይሕለፍኩን ማለት እዩ ምክንያቱ ምሳኻ ዝመስል ከማኻ ዓይነት ፀገም ዘለዎ ሰብ እንድሕር ኮይኑ ትረዳዳ ኢኻ ኩላኻ ኣብ ሓደ ሌቨል ስለ ዘለኻ ንትሽግርካ ድማ እንዳጎደለ ወይ እንዳፈኾሰ እዩ ዝኸይድ ስለዚ በዚ ምክንያት እዚ ብዙሕ ኣብ ዓዲ እውን ኮፍ ስለ ዘይበልኩ ዳርጋ እትሽግር ወይ ከዓ ትምረትስ ብዙሕ ኣይረኣኽዎን ኢለ ብሕፅር ዝበለ ክገልፅ ትኽእል ማለት እዩ ንዓኹም ክትከዱ ከለኹም እቲ ትምህርትታት ናይ ባዕሉ ብድሆታት ከም ድህልዎም ብርግፅ ግን ከመይ ነይሩ ኣብ ዓድና ከምኡ ዓይነ ስውር ኮይኑ ሰብ ክመሃር ከመይ ይሓልፍ እስኪ ንገሩና ናይ ብሓቂ ምስቲ እኹል መሳለጥያታት ወይ ኣክሰሳት ዘይምህላው ምስቲ ኣፍልጦ ናይቲ ሕብረተሰብ ብዙሕ ነገር ኣብ ትምህርቲ ሕልፍ ኢኻ እዚ ማንዋል ዝኾነ መፅሓፊ ስሌት ንብሎ ንሕና እሱይታት ብምቕራብ ዝግበር ፃዕር ኣሎ ግን ብፍላይ ካብቲ ቤት ትምህርቲ ምስ ወፃኻ ምስቲ ሳይትድ ወይ ከዓ ዝርኢ ማሕበረሰብ ምስ ተሓወስካ ይኸበድ እዩ ምክንያቱ ክሳብ ሻድሻይ ብፍላይ ኣብቲ ክልል ናይ ኣብርሃባታ ኣብቲ ናይ ዓይነ ስውራን ማሕበረሰብ ስለ ትመሃር ከቢድ ኣይኮነን ድሕሪኡ ካብኡ ምስ ወፃኻ ግን ጂነር ማለት ጂነር ካብ ሻድሻይ እስካዕ ሸውዓይ ካብ ናይ ዘሎ ጀሚርካ ምስቲ ዝርኢ ሕብረተሰብ ወይ ከዓ ምስቲ ዝርኢ ተማሃራይ ኢኻ ትፈወስ ሕጂ ኣብኡ ኣብቲ ቤት ትምህርቲ እውን ከምቲ ዝድላይካ እቲ ኖት ክትወስድ ኣይትኽእልን ኢኻ ምክንያቱ እቲ ናይ ማንዋል ዝኾነ እንጥቀመሉ ናይ ዓይነ ስውራን መሳርሒ ቁሩብ ድሕር ዝበለ እዩ ካብ እቲ መምህር ክትወስድ ኣይትኽእልን ኢኻ ስለዚ ብዙሕ ሓገዝ ማለት ከምቲ ና ዝምድና ማለት ናትካ ዝምድና ፅቡቕ ኣቀራርባ ምስ ሰብ እንተሊካ ፅቡቕ ዝኾነ ትኸይድ ድሕር ከምኡ ዘይኮይኑ ግን ኣብኡ ትበኽሮ ነገር ኣሎ እቲ ዝኸበደ ኣብ ዩኒቨርሲቲ ሓደ እቲ ኮርሳት ኣዝዩ ከቢድ እዩ እቲ መሳለጥያታት ከምቲ ዝብሎ ዘለኹ ከምቲ ክብሎ ዝፀናሕኩ ካብቲ ናይ ሰከንደርን ኢንጂነርን ብዝኸበደ እዩ ዝቕፅል ኣብኡ ኣብቲ ሰከንደርን ኢንጂነርን እቲ ካብ ኣብርሃባታ ወይ ከዓ እቲ ቤት ትምህርቲ ዓይነ ስውራን ብዘዳለዎ መፅሓፍቲ ብዙሕ ሓገዛት ኣለዎ ኣብ ዩኒቨርሲቲ ግን ከምኡ ዝኣመሰለ ሓገዛት ኣይነበሩ ወይ ቴብ ሪከርድ ኢኻ ትገብር ወይ ኖት ካብቲኦም ምሳናት ዝመሃሩ ዓይኖም ዝርዩ ኣብ ገዛ መፂኻ ከዓ ትፅሕፍ ገለ መፅሓፍቲ ከዓ ካብቲኦም ኣቐዲሞም ዝተምሃሩ ቅድሜና ዝተምሃሩ ፅሒፎሞ ዝፀንሑ ኢኻ ትጥቀም ግን ቃልሲ ኣዝዩ ቃልሲ
ስለዚህ ኣብቲ መጀመርያ ኣብቲ ፍሬሽ ኣብቲ ቀዳማይ ዓመት ትመሃር ከለኹ ኣነ ብዙሕ ከቢድ ኣይነበረን ምስ ብዙሓት እውን ከምኡ ስለ ዝነበረ ብፍላይ ኣብቲ ለው ዝመረፅኩሉ ወይ ከዓ ሕጊ ዝመረፅኩሉ ግን ኣብቲ መጀመርያ ዓመት ክብድ ይብል ማለት ከም ዝበልኩ ከም ዝኽብለኩም ዝፀናሕኩ ብሓፈሻ ዋላ እውን እኳ ብዙሓት የማነ ፀጋም ዕረኽቲ ተነበሩን ብዙሓት ዝድብቁ ተነበረኒ ከምዚ ፓነል ዲስካሽን ጌርካ እውን ብፍላይ ናይ ሕጊ ትምህርቲ ከምኡ ዓይነት ባህሪ ስለ ዘለዎ ከምኡ ንገብሮ ብዙሕ ከዓ ብከምኡ ይሕገዝ እኳ ተነበርኩ ግን ከምቲ ውልቀይ ክጎዮ ዝኽእል እሞ ከዓ እኩል እቲ ኣክሰሳት ዘይምህላው ብዙሕ ዝሽገሮ ነይሩ ማለት እዩ ብፍላይ ከም ዝበልኩ ኣብቲ ቀዳማይ ዓመት ዳርጋ ዊዝድሮ ክገብረሉ ዝሓሰብኩ ግዜ እውን ነይሩ ብዙሓት መምሃራን ዋ እዚ ዝኣመሰለ ነጥቦ ከለካ ክትገድፎ የብልካ ዋላ እውን የዕረኽቲ የማነ ፀጋም ብፍላይ ምስ ኣበባ ከዓ እቲ ፍልጠትና ወይ ፍቅርና ካብኡ ስለ ዝኾነ እሳ እውን ኣብዚ ንኸይገድፎ ዓብ ታራ ነይርዋ ማለት ስለዚ እቲ ጉዳዮታት ከቢድ ግን ክገብሮ ከይልካ ትጉዳይካ ልዕሊ ኩሉ ከዓ ምናልባት ኣነ ሕሽዑ ብወገነይ ከምዚ ሕጂ ኣምላኽ ፈሊጠ ኣምላኽ ቀሪበ ብዙሕ ካብ ኣምላኽ ረድኤት ከም ዝረክብ ዝፈለጥ ኩሉ ግዜ ኣይነበረ ግን በቲ ዘይፈልጦ በቲ ኣነ ዘይተረዳእኒ ነገር ኣምላኽ ግን ምሳይ ነይሩ ኣምላኽ ግን ንኩሉ ነገር የሳልጦ ነይሩ ማለት እዩ ኣምላኽ ይመስገን ኣባ ሓፍተይ ዓይነ ስውር ማለት እንታይ እዩ እንድሕር ትምሃር ዘይክኢሉ ነፍሱ ክኽእል ኣይክእልን እዩ ከምቲ ንሪኦ ማለት እዩ ብሃገርና እንድሕር ተማሂርካ ነብስኻ ክትልውጥ ዘይክኢልካ ሓንቲ ዕድል እንሪኣ ዘላትካ ናይ ተፀባይ ምዃን እያ ማለት እዩ ኣብ ሰብ ምፅጋዕ ሓንቲ ማለት ስለዚ ምስቲ ናይ ኩሉ ፀገማትን ምስተዋል ሓንቲ ፋሲሊቲ ዘየለም ዓድናን ካብ ሰብ ፅጋዕተኛ ንኸይትኸውን ብዝከኣል ዓቕሚ ኢኻ ክትስዕር ማለት እዩ ብዝከኣል ዓቕሚ ናብ ሰባት እናተፀጋዕካ ካብ ሰባት ተመርኪስካ ኣንብቡለይ ፅሓፉለይ እንዳበልካ ንምንታይ እዚ ምክንያቱ እንታይ ኣኔራታ ሓንቲ ዕድል እንድሕር ዘይተማሂርካ ድሕር ነብስኻ ዘይክእልካ በእታ ዕድል ናብ ልመና እያ ማለት ናብ ተፀባይ ምዃን ካብ ሰብ ስለዚ ካብዚ ዝተላዓለ ብጣዕሚ ክስታይ ነይሩና ማለት ብእስና ንክንክእል ዝከኣል ዓቕሚ ጌርካ በቃ ኣብ ሰባት ኣንብቡለይ እንዳበልካ ኣብ መሓዙትካ ኣብ ዕርፍትኻ ንኩሉ ነገር ክትሓልፎ ምፍታን ይገር በዚ ነገር እዚ ድማ እግዚኣብሔር ይመስገን እግዚኣብሔር ረዲእና ማለት ሰብ ብዓቕሙ ምንም ክገብር ኣይክእልን እግዚኣብሔር ተዘይረዲእዎ ረዲኤት ኣምላኽ ስለ ዝበዝሓልና ድማ ኣምላኽ ይመስገን ካብ ማንም ኣይንበልፅን ግን ብትምህርትና ዕዉታት ኮይና ኣምላኽ ይመስገን ኣብቲ ንደልዮ ኮይና ከም ልክዕ ከምቲ ካሊእ ሰብ ኣብ ስራሕ ዓለም ተዋፊርና ነርና ማለት እዩ እዚ ከዓ እንታይ እዩ በቃ ስንምንካስ ክብሎ ዝኽእል ማለት እዩ በቲ ጎይታ ፀጋ ዝሃበካሲ ብሓቦ ምቕፃል ስለ ዝኾነ እምበር ዋላ ሓንቲ ፋሲሊቲስ ኣይነበረን ፀሓፍቲ የለ ከምቲ ካሊእ ንኣብነት ፔፐር ገለ ክትገብር ኣብ ናይ ግራጁዌሽን ኣብ ናይ ዩኒቨርሲቲ ሲኒየር ፔፐር ከተዳሉ ኣለካ ሲኒየር ፔፐር ከተዳሉ ትኮንካ ከዓ ላይብረሪ ከይድካ መፅሓፍ ክትፍትሽ ገለ እዩ ዝግባእ ኣባና ግን ብብርየል እኩል መፅሓፍቲ ስለዘየለ እዚ ብጣዕሚ ከቢድ እዩ ምስናይ ክብደቱ ግን ከም ዝበልኩኻ በቃ ርእስካ ክትክእል ዝብል ተኣሽሙ ስለ ዘሎ ተኻኢሉ ተሰጊሩ እግዚኣብሔር ይመስገን ስለዚ ንኣምላኽ ክብሪ ይኩኖ እቲ ኩሉ ዝኾነሲ ካብኡ እዩ ካባና ኣይኮነን እግዚኣብሔር ይመስገን እግዚኣብሔር ሲ ዋላ ከይፈለጥናዮ ሲ ንሱ ግን ምሳና ነይሩ ኣምላኽ ይመስገን ዋላ ከይፈለጥናዮ ንሱ ግን ይሕግዘና የስተግረና እዩ ምክንያቱ ስጋ ድኩም እዩ እግዚኣብሔር ግን ብፀብኡ ኣስጊሩ ካብ ሰብ ተፀበይቲ ኣይገበረናን ነብስና ክኢልና ሰራሕተኛታት ኮይና ነርና እግዚአብሔር ይመስገን በዚ ብሕፅር ዝበለ ገልጸ ይኽእል ንሓቂ ዕውታት ይኹም ብሓቂ ንእግዚአብሔር ዝሓዘ ሰብ ድማ ኣይሓፍርን ከምቲ ትብልዎ ዘለኹም ብኩሉ ረዲእኩም ድማ እግዚአብሔር ይመስገን ከይፈለጥኩምዎን ይፈልጠኩም ነይሩ እስኪ መዓስ ኢኹም ክልቲኹም ተላሊኹም ብዛዕባ ምልላይኩም ንገሩና ኣብ ዩኒቨርሲቲ ናተራኺብና ኣብ 1997 ከም ዝበልክዎ እቲ ናይ ማትሪክ ስፔኩሌሽን ምስተኻፈልና ዓሊፍና እዮም ዝበዝሑ ዓይነ ስውራን ሽዑ ሓሊፍና 4 ወዳት ማለት
ድሕሪኡ ኣብቲ ዩኒቨርሲቲ ምስኣተና ቀዳማይ ዓመት ኢና ተረኺብና ከም ተምሃሮ ማለት እዩ ከም መፃንዕቲ ሽዑና ንመጀመርያ ግዜ ንረኸብ ማለት ስለዚ ኣብ ዩኒቨርሲቲ ተላሊኹም حق نسبل بحنساب تسنع نيركم شعو تفقر جميرو مالتي اسكي حفتي قصل دحريو كمي غيركمنا مرعبه صحكم كمي غير كمي كيدو دحريو اسكي نغرنا ابتي قدامي عمد قدم ديبارتمنت ممراسنا بحنسا سلا تسنع مالتي بحنسا نصنع نيراتنا ناي عين سوران ستادي روم نبلا مالتي نصنع دحارون نا ديبارتمنت فلنا كلا عمد مالتي انا ناي هيستوري اصنع تاريخ اصنع مالتي انا لو مالتي اجي اف مجمريا كم نورمال سب كم تمهاري اي نمبر بليز ولا قرر بويد ماليلا اين مرنا مالتي دحار جن نخنا مسكنا ناي كلا عمد هو او شعو قرب زمدنا جميرنا مالتي شعو تعبي تشالنج زنبرن تاي أنا بقولتها يعني رشعو سهيجنا ينبرن شعو أنا زي عبي في التونير إنه مالتي أنا مهنياتو هم تقال أملاخ زولوسي المات مسبرهان خبرتي يقولون سلازبن أي قبولون نيرة مالتي كميلي خون زبل حتونيرني إذا حارقن تسقوني كاب كلا عمت جمير مالتي قاب مفارق نمسال سا عمت قرصونيرنا مالتي أي وستنان دحرقنا وستانه بصحنا مالتي نا وستانه نسبت احنا شعو يا تمرتنا نود نيرنا تمرتي انا ب4 عامات يصنع في يونيفرسيتي سوداخو دحري يزقصل مالتي في ناي بحنسا حدار مغبار مالتي او نشتي سبان انا تمرتي ودي يونيفرسيتي ودي سرحي مس حسبي تي فقري زبالو انا بحدار بسو زخيد نجر تقبر زخيل يبل نيره مالتي دحرقنا عندبت فقري من الوقت قال يوم حدقا يقولوا عندبت بخمو بتي فقري جميرو قال ايتا عين سور مس عين سوسي كنصقم نخلينا زبل حساب سلت نبرني قوم خاخون ايغباني ወይ ካ ኾናይ يقولون زبل ابو عمر استقمت نيرو بزح غزيون نخيوسن زحزن نجا دحريو قومو مس فتقوا مالتي نوي اما جمريا زغ حج مصويعه ወይ ካ مصويعيه يكون زلو زياده الى صوع زياده كويناتن مالت اتي فقري اتي قومو بزح ودوتات خلخلاخ زنبوري ግን كل شعت فقري سلتحس أبت مجمريا ولا تقدمي أبت خلاء عامتي مثلاً أنس أمزيل أبو بيتاين إلا ولا مسنا ينبعتها بس باكا أنا مس بيتاي تي تلو ركبنا بحولنا تقولنا له زبل حساب سلزق قربت لنا يحكي أنا وأنت سمعني دنقيسة باكا نقدفو نام بال بزيح مالتي قادفنا ينزتوسنا أوان ግን በቦገና አውሽተና ንሕመሲና ነርና ምክንያቱም እቲ ድለት ተወሪ አውሽተና አለ እሺ ወላ አነው ምናልባት እንተ ሐሰሰል ወይ ምናልባት እቲ መርሐቅ ተኮነኒ ካለ እኽጥምት ዘሐሰብ ኩሉ ወይ ካ ዝፈተን ኩሉ ነገር ነይሩ ማለት ግን እቲ አውሽተና ዘሎ ከይታ አይካለ አሞዳታ ካብ ዝተወሰነ እዋን ካ ተመሊስና ማለት ስለዚህ ድሕሪዩ أنا نوصل نسبة أما داتا أنا تي حمشاي عمد لو بحمش عمد سلزودا كتيلا ساقن أبرا عمد يونيفرسيتي إزي هيستوري وديا ناب نا يونيفرسيتي أقول قلت حنت عمد الله ناب بيت مرتس على خرسيان تمدد كم زلنا هاللوه تنسي عقاتيمو مالت تستقاتيمو قدام يودنا الحري دحرش الدشتورحي بنيمونيا تقدينا دحريو تي أمونغوين أمونغو أفانس نبرة بوزح نجارات تساناخيل أو مونغو تطويل أمونغو بسدرا بستفعل على مجدي قالت ترسب مرعلكا زي بالحساب سلازنا براو قوموا أمونغو تمرعي مالتي
ድሕሪኡ ሓደ ቆልዓ ካብኣ ወሊደ ሳልሳይ ወድና ካብኣዩ ራእይ ወድና ማለት ድሓር ግን ትናይ ብሓቂ ፍቅሪ ትናይ ብሓቂ ክኸውን ዘሎ ኣብ ውሽጢ ክልቴና ዝነበረ ነገር ሲዒሩ ዋላ እኳ ንሽዑ ስድራ ተዘይተቐበልዎ ብዙሕ እቲ የማነት ፀጋም ነገር እውን ብዙሕ ዘጋጥም ጉዳያት ተነበረ ግን እቲ ናይ ብሓቂ ፍቅሪ ሲዒሩ ኣብ መወዳእታ ብሓንሳብ መፂና ብሓንሳብ ምስ መፃና ብሓንሳብ ምስ ከድና ኣብቲ ናብራና ኣብቲ ኩሉ ጉዕዞና ከዓ ዕዉታት ምስ ኮንና ግን ኩሉ ሰብ ተቐቢልዎ ኣብ ሓዳር ፅቡቅ ከይድና ማለት እዩ ኣምላኽ ይመስገን እዚ ከምዚ ክኸውን ከሎ ኩሉ ኩነታት ንዓኺ ከመይ ነይሩ ብቤተሰብኪ ብኣኽ ወገን እስኪ ድሓለፍክዮ እወ ብጣዕሚ ከቢድ ህይወት ነይሩ ብጣዕሚ ከቢድ እዩ ኩሉ ሸና ካብቲ ሰዓትቲ ኮይንካ ክትሪኦ ከለካ ግዜቲ ማለት እዩ ምክንያቱ ንዓይ ክልተ ክሳራ እዩ ነይሩ ዋላ ልዕሊ ክልተ ተበልኮ እውን ምግናን ኣይኮነን ማለት እዩ ሓደ እቲ ካብ ጎይታ ዝነበረኒ ህይወት ገይረ ማለት እዩ ከምኡ ኮይኑ ከሎ ከዓ እቲ ክንብሎ ፀንሕና ድማ እንታይ ኮይኑ ማለት እዩ ተቋሪፁ ማለት ሕጂ ንዓይ ክልተ ክሳራ እዩ ማለት ብጣዕሚ ንዓይ ከቢድ እዩ ነይሩ እቲ ግዜቲ ምክንያቱ ዓይነ ስውርቲ ብምዃነይ ንጓል ኣንስተይቲ ዓይነ ስውርቲ ጓል ኣንስተይቲ ዳብል ንዓ በቲ ሕብረተሰብ ክረአ ከሎ ማለት እዩ ዋላ እኳ ክልቴና ሓደ ዓይነት ፀገም እንተሃለወና እቲ ፀገም ግን በቲ ሕብረተሰብ ክረአ ከሎ ብኩሉ ወገን ዋላ በቤተሰብ ዋላ ብኩሉ ማለት እዩ ናተይ ዝገደደ ስለምንታይ ዝብል ሕቶ ነይሩ ንሽዑ ስለምንታይ ኢና ባይ ፀቕጢ ስለምንታይ እዩ ከምዚ ዕድል ኣለካ ስኻስ ከምፅእ ትኽእል ኢኻ ትሕቲ ተባሂሉሲ ከምዚ ዝኸውን ስለምንታይ ዝብል ብጣዕሚ ከቢድ ግዜ ነይሩ ማለት እዩ ግን ኣምላኽ ይመስገን እግዚኣብሔር ግን ከምዚ ቀዲመ ክብሎ ዝፀናሕኩ ዋላ ብብዙሕ ግዜ ደኣ ንጋገ ብዙሕ ግዜ ደኣ ንውደቕ ብዙሕ ደኣ ንድሕሪት ንጠምት እምበር እግዚኣብሔር ግን ኣይገድፈናን እዩ ወዲቕና እውን ኣይሓድገናን እዩ እግዚኣብሔር ይመስገን እግዚኣብሔር ኣብቲ ግዜቲ ክረድኣኒ ከሎ ከተስኣኒ ከሎ ሪአዮ እየ ማለት እዩ ምክንያቱ እግዚኣብሔር ናይ ፍቕሪ ኣምላኽ እዩ ብፍቕሪ ዝስሕብ እዩ ልክዑ ብገዛእ ርእስኻ ዝገበርካዮ ፍቃድ እግዚኣብሔር ክሓተትካ ካብ ፍቃድ ኣምላኽ ወፂኻ ዝገበርካዮ ነገር ብጣዕሚ ዝጎድአካ እግዚኣብሔር ግን ናይ ምሕረት ኣምላኽ ስለዝኾነ ድማ ብምሕረት ኢዱ ከልዕለኒ ከሎ ድማ ሪአዮ ማለት እዩ እግዚኣብሔር ይመስገን ምክንያቱስ ብፍላይ ወላዲተይ ማለት እዩ ወላዲተይ ኣነራፍቲ ግዜቲ እያ ዕድል ኣለዎ ንስቱ ብርግፅ ዓይኒ ዘለዋ ወይ ድማ ጥዒቲ ምርዖ ይኽእል እዩ ግን ስለምንታይ ብከምዚ ዓይነት ክፍዒ ዝኸውን ዝብል ሕቶ እዩ ነይርዋ ማለት እዩ ማለት ክኸውን ኣይክእልን እዩ ሓዳር መን ከኣልዮ ኢሎም ክሓስቡ ይኽእሉ እዮም እወ እሞ ከዓ ካሊእ ኣማራፅታት ኣለዎ ኢሎም ክሓስቡ ይኽእሉ እዮም እወ ግን ብኣገባብ ዘይኮነ ስለምንታይ ዝብል ሕቶ ነይሩና ማለት እዩ ንዓይ ዓብዪ ትምህርቲ እዩ ኮይነኒ ንስቱ ግዜቲ ሓሊፉ ምስ ረኣኽዎስ ብጣዕሚ ዓብዪ ትምህርቲ ሸተት ኢለ ወዲቐ ግን ወዲቐ ኣይተረፍኩን ኣንደፊ ፀግን ኣይተረፍኩን ምሕረት ኣምላኽ ደጊፍኒ ማለት እዩ እግዚኣብሔር ይመስገን ስለዚ ከምዚ ይመስል ግን ኣነ ክሪኦ ከለኹ ርግፅ ከቢድ ኢል ሕብረተሰብ ክረአ ከሎ ግን ኣብቲ ሓዳር ድሓር ምስ ኣተኹ ግን ክኸብደኒ ኣይረኣኽዎን ማለት እዩ ቀሊል እዩ ማለት ከምዚ ቀዲመ ክብሎ ፀናሕ ክኽእል እየ ክገብሮ እየ እንተልካ ሓደ ነገር ዘይግበር ነገር የለን ክኽእሉ እየ እንተልካ ዘይከኣል ነገር የለን ምክንያቱስ ቆልዑት መፂኦም ሓዳር መፂኡ መኸምዚ ኢልካ ምስ ዓይነ ስውር ገዛ ምእላይ ቆልዑ ምዕባይ ብዙሕ ነገር እዩ ዘሎ ግን ከቢድ ኣይኮነን ቀሊል እዩ ምክንያቱ ነቲ ግዜቲ ዝኸውን መፍትሒ እውን ኣሎ ብሓቂ እግዚኣብሔር ምሕረተኛ እዩ ብጣዕሚ ድማ ከምዚ ኢልኩም እቲ ህይወትኩም ብግልፂ ምዝራብኩም ንሓቂ ደስ ይብል ድኻምናን ውድቀትናን ክንዛረብሲ ቀሊል ኣይኮነን ኣብኡ ግን ክትነግርና ደልየ ኣለኹ ከም ሰበይቲ በዓልቲ ቤት ኮንኪ ትዝዓበየ ብድሆታት እቲ ከቢድ ድበሃል ነገራት ኣበይ እንታይ ክኸውን ከሎ ይጋጥመክ ነይሩ ወ ሓሊፍኩምዎ ብሓንሳብ ግን እስኪ ገለ ንገርና ኦኬ ምስ ተባሃልና ብፍቕሪ ከምኡውን ኣብ ቆልዓ ምውላድ ምስ በፃሕናሲ ሽዑብቲ ግዜቲ ንዓይ ኩሉ ይገዲፍኒ እቶም ብጎይታ ዝነበሩ ኣሕዋተይ ገዲፎሙኒ እቶም ኣብ ዓለም ዝነበሩ ድማ ከም ዝብሎ ፀንሕ ናይ ፋሚሊ ነገር ወይ ድማ ናይ ኩሉ መቕረብ ድማ እንታይ ኮይኑ ገዲፎሙኒ ማለት ብወገን ናይ ትሳይ ማለት እቲ ግዜቲ በይነየ ነይረ ሰዓት ኣዝዩ ከቢድ ነይሩ ማለት ድሓር ግን
زي كل حلف كله مستني حربط قصو أفت حدا مسبس إحنا قد كبيت زبها النجار يدا مناطق تاي عين صور تقينا أنا سجزام لايسي ولا حنت زخبنا النجار عيني بر حنت زخبنا نتقل أفتجزياتين تاي أنيرا موجو مسكات يعني را مالك إن من تاي أنش أتجير كاجلت كسل زنبرة الحرقن نعول ما فتحمت إن أنت إنا لمات إلكتريك موجو جيرنا ولا حنت قليل كوين مالتك سلازي كبيت زبها النجار سيلن مسنا يسرح منه مع تسرح وعلم مهري نيري 10 عامات مهري عبيت مرتس على هرستان نزوا بالريخ مالتي كمهري وعلت كاب ساعات حمشته مزيد ما نورمال نايجزا قلعتي كستاي علم مالت سلازي اي كبدن كبيد يلن اي كبدن تبق ولا نورماليو نيرو قبل القرب انتاي قلعه مستولدكا سغاب قرب ترر زبل أفت بخري يسقمي جنشعونا ديس لازنبر بتقدمي بخرود دي كل نجار سلزر آياتني أفتخال أي أديك علم بمتفلي عمالتي نورمالي دي رفنات تقدمي تموكيري مهيرا هني أنا راري أفنى نيرات دي كبي داي نبرن من البات عين صور كوينكا أمناي كالي جزا خيركا كبيديو من تاي تجزانا أخ حدش جزا خاجن كل سلت فلتو انت يالو ابي يالو انت يتقبر سلت فلتو كبيد نجر يلن مالتي ولا حجون انتو قناب زقزات كونه حجسي بيني اجل خدك ولا اخلن بر اقاطامي اوداتيهم كبيد كوين زرخب كوي دما تشجرن نجر اب وعزو هيوتي اب حدار مساعتوس دارقا يلن تبلغ لكيو سنكلنا سلازلو حجز نايسب تدلي اخا بيرفكت هيكون كان نياتو اشوف عين صور كوين كاسي تعرف وين كمان حاجز دلي خاب قل قل معرك ندو زي شجر ستايسي يقولون إلى قبل خيل مادة أوان هراي يا أجي أبتي هذا من عربات تي بدأ زريعة وستر كبيدي زماصله تي بدأ مقنعته عين صور وجهي بفلاك زبز حسن بقى يزبطناه مسلوكم كم السماء بكائنها سلمت بلك عند رسماي يجذب بلك قوم غير سلازو قصرسب كساب كندو خبلوتو يلو يحاسبو ግን ለፈራፍቲ ህይወት ተላማሚትካ ዳርጋ ከምቲ ዝርእሰብ ኮንካ ካትንቃሳቀስ ወላ ሁሉ ነገር ወንዝ መስለካ እጂ ክሪኦ ከለቆ ኣብ ሓዳርና ብዙሕ ከቢድ ነገር ኣይነበረን ከም ዝኽትብሎ ፀንሐት ናይ ጌታ ስራሕ ናይ ክሽንራ ናይ ስራሕ ሁሉ ለብዳ ኣይነበረን ደቅና ጥራሕ ዘይኮን ولاون دقي زمان كحواني أباو أديوم مسمتت مسانا عابي مسكعبسي عدي بسحة رئيسان كيلن بزن كساب كذا بقولعتن حنتي ولا 4 عامت حنتي ولا 8 عامت مسانا عابي فجي ندقات راح زي كونس ولاون ندق زماي أما لايك ساب السن نفسن كيلن ويكا غوبي سنعنا أم حكاس بس حلو تقلن يرا مالت بزح تدكم نيرا سراح توعد مليسكا أنا ينابرا جزا بزح حكاش أنا ولا تمحجاز ناي جزا ويكان نايكشنا نجر بزح نفعيكم سلازي ولا ون كم زخولات سنحس كعبزون أودات يوم دكنا ولا ون نوزات يوم زبركام يوم سمعوا قل دارجا بعلي قبر يعتبر كل نجر كله بعلي يعتبر كاولا وانا حنساب زحرقني نجر مال صباح زي بلن نجر بدل جزمس سب دارجاتي كريديت نتم قلعت كوبهم يري مالتي وا اخيلهم وا زيهم قلعت زيهم دارجا ولا تيكشنا صبي ولا تجرا ولا كل نجر زغبر نجر موزح يحقوا زيهم دلاكايهم يلاقيهم ግን ዳርጋ ዝበዝሕ ነገር ባዕላክ ትገብሮ ከላትዮም እቲ ክሬዲት ለካባ ሓሊፎም ክህቡ ከለዉ ዋ ሕጂ ኣቆም እወያ ትብል ድሳ ዋላ እውን ትገብረተ ነገር ዋዝዮም ቆልዑ ድዮም ገይሮሞ ትበሃል እወያ ትብል ብዙሕ ዘሰክፋ ነገር ስለ ዝኾነ ማለት ግን ኣብቲ ሓዳር ከም ዝበልኩ ብዙሕ ዝኸበዳ ወይ ከዓ ብዙሕ ዝኸበደና ነገር የለን ከም ተኻልእ ሰብ زحلقون أبراد فزيكوين. أتي تاريخكم سي بزح نجار كن مهارلو نخل بزح كتزاربو تخلو نجار كم زهلو حق رجسيو. كاب إرترا كميلكم وزيكم كسع
هولاند بصحكم له مجدتات كنتات كما يمثل بحلفي عين صورات كوينكم يخبدو كمين يروس كنقرونا